ህወሓት ኣብ ቀራና መንገዲ ክሳብ መዓስ? ድሕሪ ውዕል ፕሪቶርያ መሪሕነት ህወሓት ኣብ መቐለ ስልጣንን ኣካይዳ ፖለቲካን ዘይምቅዳው ከርእዩ ምፅንሖም ዝፍለጥ እዩ። ሎምሎም ድማ እቲ ዘለዎም ኣፈላላይ ካብ ቅርዓት ፖለቲካዊ ዓንኬል እትውድብን መንግስትን ወፂኡ ናብ ኣደባባይ ምውፁእ ጉሁድ ኮይኑሎ። ነዚ ድማ ገለ ነጥብታት ምርኣይ ይከኣል። ጀነራል ጻድቃን ገብረ ትንሳኤ ኣብ ዋዕላ ምሁራት ተጋሩ ካብ ዝተሳተፉ ሰበ ስልጣን ግዜያዊ ምምሕዳር ሓደ እዩ። እምበኣር ጀነራል ጻድቃን ገብረ ትንሳኤ 17 ነሓሰ 2024 ኣብ ዋዕላ ጂኤስቲኤስ ተረኺቡ ካብ ዘቐረቦ መደረ እቶም ቀንዲ ቐንዲ ፍረ ነገራት ነዞም ስዕቡ ይመስሉ ነበሩ። ተኽሲ ጠጠው ምባል ናይ ኩናት መወዳእታ ኣይኮነን። ንኩናት ትግራይ መበገሲ ዝኾኑ ጉዳያት ክሳብ ሕጂ መዕለቢ ኣይረኸቡን። ንዝኾነ ይኹን ነገር ድልዋት ክንከውን ኣለና። መሊኡ ዘይተወድአ ኩናት ኣለና። ካብ ሓደ ውድብ ዝበሓቶ ፖለቲካዊ ምሕደራ ናብ ሓቐፋይ ምሕደራ ኢና ነሰጋግር ዘለና። ኣብ ትግራይ ዘሎ ፀገም ንኩሉ ሰንፈላል ፈጢሩሎ ኣብ መሰጋገሪ ምዕራፍ ስለ ዝኾና እዩ። ብሄራዊ ረብሓና ኣለሊና ኣብ ብሄራዊ ረብሓና ንሰማማዕ። ኣነ ዝበልኩኻ ስማዕ ምባል ከብቃዕ ኣለዎ። በቲ ዝመፃናዮ መንገዲ ክኽየድ ኣይክእልን። ብኡ ንኸይድ ዝብል እንተሃልዩ ናብቲ ፅንተ ዝወስደና ጫፍ ንኸይድ ማለት እዩ። ኣብ ካልእ ካምፕሎ ተባሂሉ ዝሕሰብ ሓይሊ እንተሃልዩ ንሱ ሓዊስካ ምስራሕ እዩ። ሪፎርም ማለት ለውጢ ንግበር ንብል ዘለና። ናይ ፖለቲካ ስርዓት ክንቅይር ምባል ተሰባቢርካ ምውዳቕ ስለ ዘሎ ሓደገኛ እዩ። ክንጥንቀቐሉ ኣለና። ናይ ትግራይ ተመዓራራይ መንግስቲ ምፍጣር ናይ ወለዶታት ስራሕ እዩ። ንዓይ ሓዊሱ ዕድመ ድፍእ ዘበልና ክንጅምር ጥራይና ንኽእል። ዝውድኦ ግን መፃ ወለዶ እዩ። ግዜያዊ መንግስቲ ከነጠናኽሮ ኣለና። ኣኼባ ኣይትፅልእዎ፣ ቁም ነገር ይሃለዎ ጥራሕ ኢልኩም ሕተቱ። ናይ ግምት ማለት ግዜያዊ ምምሕዳር ትግራይ ቀንዲ ስራሕ ብህዝቢ ዝተመርፀ መንግስቲ ምጥያስ እዩ። መንግስቲ መንግስቲ ንክኸውን መንግስትነቱ ነጠናኽሮ። ኣመኻሪ ካውንስል ማለት ቤት ምኽሪ ኣመኻሪ ብቕልጡፍ ነጣሂስ። ፖለቲካዊ ውድብ ካብ ናይ ንግድን ኢኮኖምያዊ ምንቅስቓሳትን ይወፅእ። እዚ ከዓ ምስ ትእምት ዝተሓሓዝ እዩ። ታሕተዋይ መሓወር ምምሕዳርና ተፀዋዕነቱ ንህዝብን መንግስትን ክኸውን ንግበሮ ዝብሉ ነጥብታት ከም ዘለዓለ ጸብጻባት የመልክቱ። ከም ትካል ኤሪሳት ንጀነራል ጻድቃን ሓቲትናዮ ዛጊት መልሲ ኣይረኸብናን ዘለና። ኣቶ ጌታቸው ረዳ እንተኾነ ነዚ ስዕብ ሓሳብ ብምሃቡ ኣዘራራቢ ኮይኑ ይርከብ። ስልጣን ግዜያዊ ምምሕዳር ንምሕዳግ ምንቅስቓሳት ክገብሩ ይኽእል እዮም። ፕሬዚደንት ግዜያዊ ምምሕዳር ትግራይን ምክትል ኣቦ ወንበር ውድብ ህወሓትን ኣቶ ጌታቸው ንህሉ ፖለቲካዊ ኩነታት እቲ ክልል ኣመልኪቱ ንማዕከናት ዜናታ ክልል ኣብ ዝሃቦ መግለፂ እቶም ጉጅለ ላዕለዎት መራሕቲ ህወሓት ዘካይድዎ ዘለዉ ጉባኤ ብቐንዱ ንሕገ ደንቢ እቲ ውድብ ዘየማልአ ግን ንድሌት ውሱናት ኣባላት ፈጻሚ ስራሕ ዘማልእ ዘይሕጋዊ ጉባኤ ምዃኑ ምግላጹ ዝፍለጥ እዩ። ኣቶ ጌታቸው ንማዕከናት ዜና ክህበዋ ብዝፀንሐ መግለፂታት እዚ ጉባኤ እቲ ብዝኾነ ይኹን መንገዲ ካብ ተሓታትነት ኣምሊጡ ናብ ስልጣን ክምለስ ዝመጣጠር ዘሎ ጉጅለ ብሃታሃታ ዘካይዶ ዘሎ እዩ ክብል ዝተሰምዐ ኮይኑ ኣብዚ ሎሚ ዝሃቦ መግለፂ እንተኾነ ብተመሳሳሊ መንገዲ እቶም ላዕለዎት መራሕቲ ስልጣን ግዜያዊ ምምሕዳር ንምሕዳግ ኣድሂቦም ምንቅስቓሳት ክገብሩ ይኽእል እዮም ኢልና ትፅቢት ንገብር ክብል ጠቂሱሎ። ካብ ቦርድ ምርጫ ኢትዮጵያን ፌደራል መንግስትን ፍቓድ ጉባኤ ዘይረኸበ ህወሓት መበል 14 ጉባኤኡ ኣብ ከተማ መቐለ የሰላስል ከም ዘሎ ዝፍለጥ እዩ። እቲ ኣብ ትሕቲ ከቢድ ኩነተ ምምቕቓል ይኹን ሕጋውን ፖለቲካውን ብድሆታት ኣንፀላሊዎ ኣብ ዘለወሉ ህሞት መበል 14 ጉባኤኡ ዘሰላስል ዘሎ ውድብ ህወሓት ሎሚ ቀደም 17 ነሓሰ ኣብ ዘርግሖ መግለፂ ከዓ ብስም እቲ ውድብ ዝኾነ ይኹን ፖለቲካዊ ምንቅስቓስ ከይካየድ ከም ዝወሰነ ፍሊጥ ኣሎ። እቶም ኣብ ዝሓለፈ መበል 13 ጉባኤ ዝተመርፁ ኣባላት ማእከላይ ኮሚቴን ኮሚሽን ቁፅፅርን ድማ ኣብዚ እዋን ዝካየድ ዘሎ ጉባኤ ካብ ዝጀመረሉ ዕለት ኣትሒዙ ዕማማትን ሓላፍነትን ዝበሃል ዘይብሎም ተራ ኣባላት ምዃኖም ከዓ ኣስፊሩ ኣሎ። እቲ ውድብ ኣብቲ ሎሚ ቀዳም ዝዘርግሖ መግለፂ ኣብቲ ኣቐዲሙ ዝነበረ መበል 13 ጉባኤ ዝተመርፁ ኣባላት ማእከላይ ኮሚቴን ኮሚሽንን ቁፅፅር ኣብቲ ቕነ ዝካየድ ዘሎ ጉባኤ ከም ዘይሳተፉ ብመገዲ ማዕከና ዜና መራኸብቲ ብዙሓት ከም ዘፍለጠ ወሲኹ ገሊጹ ይርከብ።
ፕሬዚዳንት ግዚያው መምህዳር ትግራይን ምክትል አቦን በረት ውድብን አቶ ጌታቸው ረዳ ዝርከቦም አሳት 17 አባላት ማዕከላዊ ኮሚቴ ህወሓትን ኮሚሽን ቁጥጥር ህወሓትን ከምኡውን ኣብ ዝተፈላለያ ወረዳታትን ዞባታትን ክልል ትግራይ ዝርከቡ ኣመሓደርቲ ካድራትን ኣባላትን እትውድብ ኣብቲ ኣዝዩ ኣሰሓሓቢ ኮይኑ ዝሳገም ዘሎ ጉባኤ ከም ዘይሳተፉ ከም ዘፍለጡ ዝፍለጥ እዩ። ፕሬዚደንት ጌታቸው ኣብቲ ሎሚ ቀዳም ዝሃቦ መግለፂ ዝኾነ ይኹን እቲ ብስም ጉባኤ ዝካየድ ዘሎ ኣኼባ ውፅኢት የብሉን። እዚ ከዓ ፌደራል መንግስቲ ስለ ዝበለ ጥራይ ዘይኮነስ ብመሰረቱ ንኩሉ ሕጋዊ ኣሰራርሓታትን ደንብታትን እቲ ውድብ ተኾነ ስለ ዝጠሓሰ እዩ ክብል ገሊጹ። ቦርድ ምርጫ ኢትዮጵያ ኣብቲ ካብ ኣፍልጦን ፍቓድን ወፃኢ ይካየድ ከም ዘሎ ዝገለፀ ጉባኤ ነዚ መሓላለፉ ውሳነታት ከም ዘይቅበሎም ምፍላጡ ዝዝከር እዩ። ኣቶ ጌታቸው ኣብ ዝሓለፈ ዕድመ ስልጣን ግዜያዊ ምምሕዳርታ ክልል ብዝተወሰኑ ጉጅለት ውድብ ብሰንኪ ዝተገበረሉ ዝተዋደደ ጸለመታትን ዕንቅፋታትን ዕማማትን ውራያትን ግዜያዊ ምምሕዳር ብኣድማዕነት ክሰርሕ ከም ዘይከኣለ ብምግላጽ ነቲ ኣብታ ውድብ ዝተፈጥረ ፖለቲካዊ ቁርቁስ ብዝርዝር ብምቕማጥ ኣብቲ ዝካየድ ዘሎ ጉባኤ ከም ዘይሳተፍ ብዕሊ ምግላጹ ይፍለጥ። ብተወሳኺ ማእከላይ ኮሚሽን ቁፅፅር ውድብ ህወሓት ዕላማን ኣካይዳን መበል 14 ጉባኤ ህወሓት ልዕልነት ኣለና ብዝብሉ መሪሕነት እቲ ውድብ ከም ዝተጨወየ ምስ ማዕከና ዜና ብዝነበሮ ቃለ መልስ ጠቂሱ እዩ። ኣቦ ወንበር ኮሚሽን ውድብ ህወሓት ኣቶ ተኽለ ብርሃን ኣርኣያ ብጉጉይ መገዲ ክኸይድ ዝደሊ ኣካል ስለ ዘሎ ነዚን ምኹናንና መግለፂ ኣውፂና ምድላው እቲ ጉባኤ ግልፅነት ይጎድሎ ኣሎ። ኣሰናዳኢ ኮሚቴ ናፃ ኮይኑ ክሰርሕ ኣይከኣለን። እቲ ኮሚቴ ነቲ ጉባኤ ክመርሖ እናተገብአ ግን ክመርሑ ይከኣለን ብምባል ኣባላቱ ካብ ምድላው እቲ ጉባኤ ከም ዝሰሓበ ዝፍለጥ እዩ። ኣብ ልዕሊ እዚ እቲ ካብ ፌደራል መንግስትን ቦርድ ምርጫ ኢትዮጵያን ዝቐረበሉ ሕጋዊ ብድሆታት ንጎን ንጎሲኡ ጉባኤኡ ዘካየድ ዘሎ ውድብ ህወሓት ኣብቲ ሒዝዎ ዘሎ ውሳነ ከም ዝጠቐሶ ብመሰረት ሕገ ደንብ እቲ ውድብ ማእከላይ ሽማግለ ይኹን ማእከላይ ኮሚሽን ቁፅፅር ስራሕን ሓላፍነትን ዝህልዎም ኣብ መንጎ ክልተ ጉባኤ ኣብ ዘሎ መቓን ግዜ ጥራይ ምዃኑ ኣመልኪቱ። በዚ ከዓ መበል 14 ጉባኤ ካብ ዝጀመረሉ ዕለታት ሒዙ እቶም ኣብ ማእከላይ ባይቶን ኮሚሽን ቁፅፅርን ዝተመርፁ ሰባት ስራሕን ሓላፍነትን ውድብ ዘይብሎም ተራ ኣባላት ምዃኖም ኣነፂሩ ኣሎ። እቲ ውድብ ናይቶም ሓላፍነት የብሎምን ዝበሎም ሰባት ዝርዝር ኣስማት ካብ ምግላፅ እውን ተቐዲቡ ኣሎ። ኣብ መበል 14 ጉባኤ ህወሓት ተቃውሞ ከስምዑ ዝፀንሑ ኣባላት ማእከላይ ባይቶ ህወሓት ይኹኑ ዝተፈላለዩ ምስቲ ውድብ ቅርበት ዘለዎም ተንተንቲ ፖለቲካን ምሁራትን እቲ ብሃውሪ ዝካየድ ዘሎ ጉባኤ እቲ ኣብቲ ውድብ ዓብልሉ ዝረአ ጉጅለ ነቶም ይቃወምን እዮም ዝብሎም ውልቀ ሰባት ወይ ፖለቲከኛታት ንምእላይ ክጥቀመሉ ዝሓለነ ጉባኤ እዩ ብምባል ክገልፅዎ ምፅንሖም ጸብጸባት ይርድኡ። እንተኾነ ውድብ ህወሓት ካብቲ ገጢሞ ዘሎ ሓደጋ ጽግዕተኛነትን ምብስባስን ንምድሓን እዚ ጉባኤ ድሕነት ዝተሰመየ ጉባኤ ብህፁፅ ምክያድ መድረኻዊ ምዃኑ ክምግት ምፅኑሕ ዝካር እዩ። ዝኾነ ይኹን ሰብ ወይ እውን ባእታ ኣነ ዝተፈለየ ሓሳብ ኣለኒ ዝብል ተሃልዩ ኣብቲ ጉባኤ ብምእታው ብዲሞክራስያዊ ኣገባብ ሓሳቡ ከቕርብ ከም ዝኽእል ፀውዒት ዘቕረበ ውድብ ህወሓት ነቲ ዝወፅእ ውሳነታት ተቐቢሉ ጥርናፈ ክኽብር መፀዋዕታ ምቕራቡ እቲ ሓበሬታ ይምልክት። ኣቶ ጌታቸው ኣብ መግለፂኡ እዚ ኣኼባ መሊሱ ንህወሓት ኣብ መንቀራቕሮ ዘእቱን ንኻልእ ዘየድሊ ጎንፂ ዝዕድምን ኮይኑ ንውድብ ህወሓት ከድሕን ከም ዘይክእል እናሸዕ ክምጉት ይስማዕ። ደጀን ክኾነና እዩ ዝበልዎ ደጋዊ ሓይሊ ተኣማሚኖም ዝገብርዎ ዘለው ናብ ዘይተደለየ ፀገም ከእትወና እዩ ክብል ኣጥቢቑ ከም ዘተሓሳሰበ ተሓበሬታ ይገንዘብ። እቶም 4 ዝበሎም ላዕለዎት መሪሕነት እቲ ውድብ ይኹን ደጀን ክኾነና እዩ ዝበልዎ ኩሉ ዝጠቐሶ ደጋዊ ሓይሊ ግን ስማ ልዕሉ ይጠቐሰን ዘሎ። ገለገለ ተንተንቲ ፖለቲካ ድማ ንመንግስቲ ኤርትራ ወይ ድማ ንህግደፍ ከም ደጋዊ ሓይሊ ይጥቀስ ከይህሉ ጥርጣሮኦም ኣብ ምግላፅ ይርከብለው። ቀዳማይ ሚኒስትር ኣብይ ኣሕመድ እንተኾነ ህወሓት ሕጋዊ ሰብነትን እንከይመለሰ ጉባኤ እንተካይዱ ዳግማይ ናብ ኩናት ከይኣቱ ስጋኣት ከም ዘለዎ ተሪር መጠንቀቕታ ምሃቡ ዝዝከር እዩ። እቲ ሎሚ ቀዳም ብውድብ ህወሓት ዝተመሓላለፈ ውሳነ ኣብዚ ግዜ እዚ ብስም ውድብ ህወሓት ኣብ ዝኾነ ቦታ ፖለቲካዊ ስራሓውቲ ንምፍፀም ሓላፍነት ዘለዎ ማእከላይ ኮሚቴ ማእከላይ ኮሚሽን ቁፅፅር ኮነ ካልእ ሰብ ወይ ካልእ ኣካል ከምዘየለ ብምግላፅ ህዝብን ኣባላትን ነዚ ውሳነ ከተግብሩ መፀዋዕቲ ኣቅሪቡ ይርከብ። እዚ ፖለቲካዊ ውሳነ እንታይ ክወልድ እዩ? መንግስቲ ፌደራል እንታይ ክውስን ይኽእል? ናይ ብሓቂ በዚ ጉባኤ ድሕነት ዝተሰመየ ጉባኤ ህወሓት ናብ ኩናት ክእቶ ይከኣል ዶ? ኣቶ ጌታቸው ረዳን መሳርሕቱን ከ እንታይ ክገብሩ ይኽእሉ? ብሓፂር መንገዲ ውድብ ህወሓትን ኩነታት ህዝቢ ትግራይን ናበይ ኣንፈት ከብል እዩ? ውዕሊ ፕሪቶርያ ኸ ኣብ ባይታ ተስፋ ኣለዎ ድዩ ወይስ ፈሪሲኡ ብዝብል ናብ ዘይተደለየ መንገዲ ከምርሕ ይኽእል እዩ ዝብሉ ሕቶታት ግዜን ኩነታትን ዝምልሶ እዩ። ሰላምን ርግኣትን ንጭቁናት ህዝብታት ይኹን።